ሓባይብና ተመሊስና ኣለና። ተኸስተ ሰለሙን ማለት ንልቢ ብዙሓት ዝረትዐ፣ ትማሊ፣ ሎሚ፣ ጽባሕ ዝህሉ ኣብ ልቢ ነፍሲ ወከፍ መንእሰያት ማለት እየ። ተኸስቲኖ ጥዑም ትዕልለኒ ኣለኻ። ተዓዘብትና እውን ሕጎስ ከም ዘለዉ ይኣምን እየ። ኣብ ስቱድዮ በጺሕና ኣለና። ኣብ እንዳ ተኽለ ተስፋዝጊ ገዛ ስቱድዮ ነይራቶ ኢልካኒ። ኣብቲ ስቱድዮ ጸጋይ በራኺ፣ ኣማን፣ ዳንኤል ኣማረ፣ እንደገና እስኻ ኮንኩም ነታ ካሴት ጀሚርኩማ። እስከ ንዓናይ ንኺድ፣ ከመይ ከመይ ነይሩ እቲ መላልኣ? እቲ ኣትሞስፌር ከመይ ነይሩ? እቲ ሙድ ከመይ ጌርኩም ሰሪሕኩሞ? ገለ ኣዕልለኒ። ያ። እንጀ ኣርእስቲ እኳ ከምዛ ዝብልካ፣ ኣርእስቲ ንሓንቲ ኣልቡም ኣርእስቲ ይወሃባ እዩ። ኣርእስቲ የብላን። ናትካ ኣርእስቲ ብላ እንዴ? ተኸስተ ሰሎሙን እያ ትብል። በቃ። እምበር ኣነ ከሰተ እዩ ሽመይ። ከሰተ ዲኻ ሽሙ? ከሰተ እንዲ ሽመይ። እሞ እንታይ ደኣ ኮይኖም ተኸስተ ኢሎምኻ? እቲ ስፖንሰር ዝገበራ ተከስተ ኢሉ ምስ ጸሓፋ ተከስተ፣ ተከስተ ኢላ፣ ሕጂ ከማን ሽግር የጋጥመኒ እዩ ብከምስታት። ኣሃ፣ ትፈትዋ ኢኻ ግን? መን? ተኸስተ። ትፈትዋ ዶ? እንታይ ፈሊጠ ተኸስተ፣ ተኸስተ፣ ደሓን ጥቓን ጥቓን እናበልኩ እምበር ኣብ ኤርፖርት ገልምታት ሽግር ክፈጥሩልካ። የጋጥመኒ። እሱ እዩ እታ ከሰተ ክብልሲ ተኸስተ ምስ በለ ተከስተ፣ ተከስተ ኢሎም፣ በቃ ተከስተ፣ ተከስተ ኢሎም እምበር፣ anyhow፣ ኣብቲ ክሳይካ፣ እታ ክሳይ መፅያ፣ እተን 10 ደርፊ መፅየን፣ ኣሰራርሓ ኣብታ ገዛ ኢና ሰሪሐን እያ። ኣብ ናይ ተኽለ። እቲ ኣቑሑት ናይ ተኽለ እዩ። ሚክሰር። ሮላንድ ሚክሰር ናይ ትሽዓተ ቻነል ድያ፣ ናይ 12 ቻነል። ብክሳይ ጌኻ ክትመልእ፣ ብማይክሮፎን ኢኻ፣ ኣምፕሊፋየር ጌርካ፣ ሓደ እንድሕር ተጋግዩ ኣኺሉካ እዩ። እቲ መጽናዕቲ እሞ ግደፎ፣ እቲ መጽናዕቲ በቃ ዳርጋ ዝበዝሕ ኣነን ዳንኤልን ኢና ወዲእና። ወዲእኹም። ኤፍሬም መጺኻ፣ ኤፍሬም ከኣ ንዓ ተባሂሉ ከኣ ዝሰምዖ ከኣ እሱ ከኣ ናቱ ፓርት ናይ ኦርጋን ሒዙ፣ ጸጋይ ከኣ ንዓኻ ላይን ከኣ ሓዝ ተባሂሉ ከኣ ላይን ከኣ እሱ ከኣ በቲ ንሕና ዝሰርሓና ላይን ከኣ እሱ ከኣ ሰሚዕካ ከኣ ጽቡቕ ላይን ከኣ ወጺኡ። Anyhow፣ ሕጂ ግን ዳርጋ ክልተ ወርሒ ከቢድ እዩ። እዎ፣ ከቢድ እዩ። ክልተ ወርሒ ሓደ ሳሪስ ይቕመጥ፣ ሓደ ቦሌ ይቕመጥ፣ ሓደ፣ ኩሉ ክትመጽእ ከለኻ፣ ተኸለ ከማንሲ፣ እቲ ገዛ ክራይ ይኸፍለሉ ዘሎ፣ ተዲካ ንኻልእ ዕላማ እዩ ዝሓስበሉ ዘሎ፣ ግን እቲ ሙዚቃ ኣኽቢሩ እዩ። በቃ ኣብኡ ተረኺብካ ከቢድ እዩ። ግን ፍቕሪ ኩላ በዓል እያ ትመጽእ ነይራ። እቶም ሙዚቀኛታት ባዕሎም እዮም ዝመጹ ነይሮም። ዝመጹ፣ እወ። እቶም ሙዚቀኛታት ክብለካ ከለኹ፣ ጸጋይ በራኺ ኣብቲ ሓደሩ ሓዲሮም ኣብዚ ኣብ ስዩም፣ ንግሆ እወ፣ ነቲ ሙዚቃ ፈትየሞ እብለካ ኣለኹ። ኣነ ኸዓ በዓል ክሳይ ማለት እዩ፣ ኖ? እወ፣ ዋና። ደራፋይ ሲ ከምኡ እዩ ዝመስሎ ሰብ። ኦፍ ኮርስ፣ እቲ ግጥሚ፣ ዜማ ናተይ ባዕለይ ኣቕሪበዮ። እወ። ምስ ተወዲኡ። ወዲእናያ እቲ ክሳይ ኣረንጅ ጌርናያ። 10 ደርፊ፣ በቃ ላይን ሒዙ፣ ቤዚስታ፣ ኦርጋን ኣበይ ይኣቱ፣ ገለመታት፣ ገለ በቃ ብሓንሳብ ኢኻ ክትሰርሖ ሕጂ። ከምዚ ብሓንሳብ ጸብሒ ትሰርሖ፣ ብኸምኡ ኢኻ ክትሰርሖ። ሓደ እንድሕር ተጋግዩ፣ ተጋግዩ። ብቻ ኩልኻ ላይቭ ስቱድዮ እዩ ነይሩ። ከምዚ ናይ ሕጂ ኣይኮነን። እወ፣ ብቐጥታ ስለ ዝሓልፍ ነበረ። ላይቭ ስቱድዮ እዩ። ንኺድ፣ ናብ ምንታይ ክትዕለን ደልየ? ብኸምዚ ዓይነት ብተኽለ ተስፋዝጊ ጌራ ኣብ ስቱድዮ ተሰሪሓ በዓል ጸጋይ በራኺ ማስተር ምስ ወዳእኹም ከመይ ከመይ ተዘርጊሓ? ያ፣ ባይ ዘ ወይ፣ ሕጂ ናብታ ክሳይ፣ ሶሪ፣ ክመሰካ፣ ከቢድ ስራሕ እዩ ብለካ ነው። ኣብቲ ሽዱሽተ ወርሒ እዩ፣ ሽዱሽተ ወርሒ ወሲዱልና። ሽዱሽተ ወርሒ ናይ ነብሰይ ኣይኮንኩን ዝሓስብ ዘለኹ። ሽዱሽተ ወርሒ፣ ክንደይ ተኸፊሉ እዩ እቲ ናይ ምኽፋል ኣይኮነ። ጸጋይ በረኸት ክንደይ ተኸፊሉ እዩ ኣነ። ኦፍኮርስ ተሰማማዒ ኢኻ ዝኾነ ነገር ሓደ ዝሰርሕ። ዝሰርሐ ሰብ ካብኡ ናብኡ ክመፅእ ከሎ፣ ትፋስ ክመልእ ከሎ፣ ታክሲ ስጋብ ኤፍሬም፣ ሕጂ ንኣብነት ኤፍሬም ተስፋየሱስ ንክሳይ ከይድ ነይሩ፣ ኖ፣ ክሳይ ንደገ ክወፅእ። ንደገ ክወፅእ ሲ ንኣቴንስ ክኸይድ፣ ክዳኑ ጠርኒፉ ከሎ ሲ ሒሖ ክብል። እቲ ይኣብየና ነው፣ እቲ ክሳይ፣ እቲ ሓደ ጋገ፣ እቲ ሓደ ጋገ፣ ገለመታት፣ ማኪና ትሓልፍ ከማን ብለካ ዘለኹም። እቲ ገዛ ከም ዝበልካ፣ ኤነትረ እንድሕር ሓሊፋ፣ ርር እንድሕር ኢሉ፣ በቃ፣ ጠጠው ትብል። ብሰንኪ እዛ ክሳይ፣ እንዳ ጣሕኒ ድሕር ኣለዉ፣ ኣኺልካ። ከቢድ እዩ። በቃ፣ ከምዚ ስቕ ኢልካ ጣዕጣዕ ኣቢልካ ኣይኮነን። ኣይኮነን። ብሰንኪ እታ ኤነትረ ከማን፣ በቃ፣ መዓት እያ ትሓልፍ። ጠጠው ክትብል ኣይትኽእልን። ደይርስዖ፣ ኖ፣ ኤፍሬም ከማን ስጋብታ መጨረሻ፣ ክዳኑ ጠርኒፉ ኣብ ማኪና ናብ ናይ ተኸላ ከላ ክነፋንዎ፣ ነዚ እንተ ደይገበርኮን ኢሉ፣ ንዓ፣ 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 ኪድ፣ በዓልና ዋላ ኢልና ክንገብረ ኢና፣ እስኻ ኪድ ኪድ ኢልኩም። ኢልና ኣብፂሕናዮ። ደሓር ከምኡ ምስ በለ፣ ንመን መፂኡ? ፍጹም። ፍጹም መን? ፍጹም ዮሃንስ። ድምፃዊ፣ ፍጹም ዮሃንስ። ኣርቲስት ፍጹም ዮሃንስ ከዓ፣ ኣጋጣሚ ከዓ መፂኡ ከዓ። ፍጹም ከዓ መፂኡ ከዓ፣ ንኸዓ ብንፁህ ልቡና ከዓ፣ በቃ፣ ተንተረፋ ድዋዕዋዕ ኣቢልዎን። ኪቦርድ እዩ ተፃዊቱ። ኪቦርድ ተፃዊቱ። ኣብተን ናይ መጨረሻ እዋ፣ እቲ ኤፍሬም እተን ገይርወን ከ፣ እተን ኤፍሬም ደይገበርክዎን ኢልና ደፊእና ንኤርፖርት ሰዲድናዮ። ሰዲድኩሞ። ፍጹም ዮሃንስ ከዓ ካብ ኣስመራ ከዓ መፂኡ ከዓ። ፍጹም ከዓ መፂኡ ከዓ፣ ንኸዓ ፍጹም ከዓ፣ እዚ ኸ ይብለ፣ ወይዳ፣ ንዓ እስኪ ፍጹም፣ ተራኻ ፍጹም ከዓ፣ ኣነ ከዓ ንእሽተይ ነይሩ ሽዑ። ካባይሲ ብዕድመ ይንእስ ማለት እዩ። ኣፖስቶ። ሕጂ ብሓፈሻዊ ክነገረካ፣ ኣነ እቲ ኣሰራርሓ ኣሰራርሑስ ከቢድ ነይሩ። ከምዚ እዩ ነይሩ። ነይሩ። ኣብኡ ከለኻ ካብታ ቀዳመይቲ ሕቶ ኣስጊርካኒ፣ እንታይ ኣስጊርካኒ? እዛ ደርፍኻ፣ ጸጋይ ብራኸ ነይሩ፣ ድምፃዊ እዩ። እንደገና ከዓኒ ድምፃዊ ፍጹም ዮሃንስ ነይሩ። ተኽለ ተስፋዝጊ ነይሩ። እቶም ብምልኦም ዓበይትስ ኣብዛ ታሪኽካ ኣለዉ፣ ኣብዛ ካሴት። ዋው፣ ዋው። ዝገርም ነገር እዩ። እንታይ ይስምዓካ ንዓኻ እሳቶም ብምዃኖም ኣብቲ ስራሕ ምሳኻ ምስታተፍ? ይፍሳሕ ሓንሳ ሓንሳ። ትብጥረን። ይብጥረን። ዋው፣ ክብጥረን ኣይደልን እምበር ይግብኣኒ ክብጥረን። ይብጥረን ሲ ይግብኣኒ። ይግብኣካ። ግን እሱ ኣይ ክብጥረን ኣይደልን። ኖ፣ ኖ፣ ትሕጎስ ማለት እየ። ኣጋጣሚ ከምኡ ባልጋ፣ ኦፍ ኮርስ፣ ተረዲእካኒ? ቀሊል ሲ ኣይኮነን። ቀሊል ኣይኮነን። ሕጂ ኣነ ንዑስማን፣ ዑስማን ዓብደርሒም። ሕጂ ዑስማን ክብሎ ከለኹ፣ ሕጂ ኣብ ቅድሜኻ ዑስማን ብሎ ኣለኹ እምበር፣ ምስኡ ኮፍ ኢለ፣ ምስኡ ዕሊለ፣ ምስኡ ተፃዊተ፣ እንታይ ኢና? 18 እዩ። ምስ የማነ ባርያ። የማነ ባርያ። ኣዕሊለ፣ ሰሪሐ። ኣብ ናይ የማነ ባርያ ካብ ኣምጻኻዮ፣ ናብታ ሓንቲ ዕላለይ ክምለስ እየ። ኣብ እንታይ ሰሚዐ፣ ኣብ ናይ የማነ ባርያ እስኻ ከኣኒ ሙዚቀኛ ኮንካ ተሳቲፍካ ኢኻ። ያ፣ ያ። ዋ፣ ከመይ ዝበልዎ ታሪኽ ንገረኒ እስከ። እንታይ ኢኻ፣ ኣበየነይቲ ደርፊ ኢኻ፣ እንታይ ኢኻ ተጻዊትካ ኣብኡ? እንታይ ኢኻ ጌርካ? እንታይ ኢኻ ጌርካ ኣብታ ናይ የማነ ባርያ? ብኸመይ ኢኹም ምስ ባርያ ተራኺብኩም? ያ፣ ያ፣ የማነ ሲ፣ የማነ ፍሉጥ ደራፋይ እዩ። ሕጂ ንየማነ ከሌ ከሌ ተሂድዮ ሲ፣ ወላ ሓንቲ። ደስ እዩ ማለት ሲ፣ ዋ። ኣነ ፈትወ ንየማነ። ብደርፉ እየ ዝፈልጦ። ዋላ ወደባት ዓደይ፣ ላሎ፣ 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 ወደባት ዓደይ። ትዲጋ፣ ኣብ ኣፍ ደገ እንዳሻ ኮይነ ይሰምዖ ነይረ ኣነ። ክረኽቦ ይከኣልኩን። ዋላ ኣብ ሱዳን ከማን ኣይረኸብኮ። ኣብ ስዑድያ ብኸመይ ኢኹም ተራኺብኩም? ብኸመይ ከብቲ ስራሕ ተሳቲፍካ? ሌላኹም ከመይ እዩ ምስ የማነ ባርያ ነይሩ? ከም ኣያን ንእሽተይን። ንእሽተይን። እወ፣ ኣረኻኽባኹም ከመይ ነይሩ ተኸስተ ሓወይ? ብኸመይ ተራኺብኩም? ጊታር ዝፃወት እዩ፣ ቤዝ ዝፃወት እዩ፣ ገለ ኢሎሞ እስኪ ኢሉ የማነ እስኪ ከይደ ገዝኡ። ሕጂ ደርፊ ነይራ ኖ? ደርፊ ድያ ትብሎ ዋላ እንታይ ትብሎ? እዚኣ ክስታይ። ዲዲሊዲን ቴን ቴን ቴን። ዲዲሊዲን ቴን ቴን ቴን። ዲዲሊዲን ቴን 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 ተራራታ። ጥቕንቲቱ ጸልማት ዓቢ ግነ። ንሆባና ብማሕቶ ብርሃን ኮነ። ተኸፊቱ ወይ መንገዲ ወይ። እወ። ሽዑ ከመይ ከይድካ? እወ፣ ንገረኒ። ኣብኡ ገዝኡ ወሲድካ? እሱ ብማኪና ኣይኮነን ወሲዱኒ። የማነስ ከምቲ ናይ ብሓቂ የማነ ኣብ ገዝኡ እሱ ዋላ ብድኽነቱ ዋላ ብሃፍቱ፣ ሃፍቲሙ ከማን ርእየ ኣይፈልጥን እየ። የማነ ሓቂ ሓቂ ስቕ ኢሉ ሃፍታም ዝብሎ እምበር፣ ዋላ ኣብ ሱዳን ከሎ፣ ከምዚ እንዳ ሓፋሽ ዝበሃል ገለ። ከምኡ እዩ። ለዋህ እዩ። ኣብ ኩቦ እዩ። ካብቶም ዝእከቡ እየ ኣነ ኸዓ፣ እስኪ፣ ኣእምሮ ግን ኣለዎ። የማነ። ከምዚ ኣሎ ሓደ ቆልዓ እኮ እዩ ዝበሃል ዘሎ። ቆልዓ ማለት ሓደ ቆልዓ። እዛ ደርፊ እዚኣ፣ እዛ እወ፣ ተቐንጢጡ እዩ፣ እወ። እወ። እቲ ሒዙ ዝነበረ በዓል ክራር እዩ። እወ። ኣማን ሽሙ ከማን እሱ ኣማን እቲ፣ እወ። እስኪ ቤዝ ነይራ፣ ቤዝ እንትን ነብል። ዋው። የማነ ነታ ክሳይ ገብረለይ፣ ነታ እዚኣ ተሰሪሓ ኣላ። እወ። ሸጎ ዝበሃል ነይሩ፣ ሶማላዊ። እወ፣ ሸጎ። እወ፣ እትዋ ነይሩ እታ ክሳይ ነው። እወ። ሕጂ ቤዝ ከኣ የድልያ ኣሎ። እወ። ቤዝ ሕጂ ንኣብነት፣ ቤሳ፣ ዋላ ሓጎስ ዝፃወት ነይሩ ክኸውን። ኣይነበሩን። እወ። ከምኡ ኢለ ኣይሓስብን። እስኪ ቤዝ ከኣ፣ ቤዝ። እኮ ክየፍ። እቲ ሜሎዲ እሱ እዩ። እወ። ፈጠራ ኣይኮንኩን። ደሓር፣ ባርያ መፂኡ እንታይ ብለኒ፣ ፅቡቕ ትገብሮ ኣለኻ ኢሉኒ። እወ። መለሳ እሞ ድገማ ኢሉኒ። እንታይ እዩ ዘሎ ኢለ ነቲ ሸጎ። እወ። ሸጎ የለን። ሸጎ ደኣ ኦርጋን ገይሩ እንድዩ። እወ። ነቲ በዓል ክራር እዩ። ነቲ በዓል ክራር፣ እወ። እወ፣ በዓል ክራር፣ እወ። እወ። ኣንታ ባርያ ፈትይዎ ኣሎ ናትካ ኢልካ። እንታይ ኢድ ኣለኒ ኢልካ ትቆርጽ። እወ። ካልኣይ ግዜ ምስ ገበርኳ ሪከርድ ግበራ ይብለኒ። መን? መን? የማነ ባርያ። የማነ፣ እወ። የማነስ ጥዑይ እባ ኣይኮነን ኢልካ። እወ። ንዓ ጣዕ ኢሉ ኣስሚዑኒ። ኢልካ ናይ ብሓቂ ጥዑም እዩ። ሓሊፋ ኢሉ ሓሊፍዋ። ሕጂ እንታይ ይስምዓካ? እታ ዝዓበየት ደርፊ እያ፣ ኖ፣ ተቐንጢጡ እዩ ጸልማት። እታ ዝዓበየት ከም መዝሙር እያ፣ ኖ፣ ንኤርትራውያን። ናጽነት ምስ ኮነ ንናጽነት ዝገለጸላ ደርፊ እያ። ኣብኡ ንስኻ ቤዚስታ ኮንካ ምስታፍካ እንታይ ይስምዓካ ኣብታ ደርፊ? ክትሰምዓ ከለኻስ እንታይ ይስምዓካ? ኦኬ። ሕጂ ብሓጺር ክነግረካ። እወ። ደሓር ምስ የማነ፣ ኖ? እወ። የማነ ባርያ። እወ። የማነ ባርያ ሕጂ እምበር የማነ ባርያ ዝብል ዘሎ፣ እወ። የማነ ጥራይ ዝብል ዘሎ፣ የማነ ባርያ፣ እወ። ይኾርዓሉ ስለ ዝኾነ። እወ። ኣበይ ተራኺብና መሲልካ? እወ። ኣብ ኣስመራ እዚ መጨረሻ ዝመጻሉ። እወ። ካብ ካናዳ። እወ። መጨረሻ ዝኣተወላ መዓልቲ፣ እወ። የኤክስፖ ምርኢት ክገብር ከሎ፣ እወ። እወ። ቅድሚ ምምጽኡ ኣነ ብክሳይ ሰሚዐ ኣለኹ። ኣብ ኣስመራ ነይረ ኣነ። እወ። ካብ ስዑድያ መጺአሲ፣ እወ። ደስኪለ እያ ክትብላ፣ ደስኪልካ ነይርካ። እወ፣ ደስኪለ ነይረ። ጅሮ ገብር ነይረ ኣነ እወ። እወ። ምስ ሓፍተይ ገምታ ጅሮ ገብር ነይርና። ሎሚ ክኣትዩ፣ ጽባሕ ክኣትዩ ክበሃል ከሎ፣ እሰምዕ ነይረ። እወ። ቴሌፎን ኣብ ናይ ገዛ ቴሌፎን ነው። እወ። ናይ እንዳቦይ መን? እንዳቦኻ? እንዳቦይ ገብረ ሚካኤል። ሚካኤል፣ እወ። የማነ ዝበሃል ኣለዎ ድዩ እሱ? እንታይ፣ እወ፣ ኖ፣ ኖ፣ ሕራይ። እወ፣ ገብረ ሚካኤል ገልመታት ኢለ ጣዕ ብል ኣለኹ። ቴሌፎን ድውል፣ መን ተቐቢልናኒ? ኣዲኡ። ኣዲኡ። እወ። ኣነ ተኸስተ የማነ ኣሲዶ ጽናሕ እስኪ ካበይ ኢኻ ኢላትኒ። ነቓ በስመራ እያ ግን፣ ጽናሕ በል ኣትዩ ኣሎ። የማነ ተቐቢሉኒ። ተኸስተ። ከመይ ኢልካ? ከመይ ኢልካ? ተኸስተ። ተኸስተ። ከመይ ኣለኻ? ከመይ ኣለኻ? ተኣሲርካ፣ ተኣሲረ ነይረ ሽዑ። 6 ወርሒ ኣብ ክሳይ ተኣሲረ ነይረ። ኣብ ጀዳ። ተርሒለ፣ ተጠሪዘ 6 ወርሒ። ኣይበፅሓንን ባርያ። ዋላ ከይወፃእካ ኣበይ ኣለኻ ኢሉ፣ ንስኻ ኣበይ ኣለኻ ኢሉ። ገዛ መፂና ኣለና፣ በቃ ኣበይ ገዛኻ ኢሉ። ገዛ ማንዳ፣ ጥቓ እንዳ መደና ድዩ? ኢልካ። እወ፣ ሕጂ መፂና ኣለና፣ ምሳእ ኢሉ። ሕጂ፣ ኖ፣ ኖ፣ ተራኺብኩም ሽዑ፣ እንታይ ደልየ ኣነ? እንታይ ይስምዓካ ኣብታ ደርፊ እቲኣ? እታ ደርፊ እቲኣ ሲ ተቐንጢጡ ይጸንሕ። እንታይ ይስምዓካ? እንታይ ይስምዓካ ሓቢቢ? እታ ደርፊ ቀላል ኣይኮነትን። ሰለስተ ግዜ ከማን ልክዕ ከምዚ እንዳ ሓወይ፣ እንዳ ቲጄ። እንዳ ቲጄ ዘሎ፣ እንዳ ብርሃነ ከማን 10 ግዜ ዝዝክር። ኣብኡ ኮይኑ 10 ግዜ፣ 10 ግዜ ደጊምዋ የማነ። ኣነ በይዚ እቴ፣ ሸጎ እቴ እዩ። ሙኽታር ኢልካ ኣንዋር፣ ጊታር ኣብ ሪያድ እቲ እዩ። ኣነ ግን ኣብኡ እየ ዘለኹ። በቃ። ምስኡ። እወ፣ ምኽንያቱ ኣነ ጸሊም ታክሲ ዝሰርሕ ነይረ ሽዑ። መኪና ኣላትኒ። ባርያ ከማን ናቱ መኪና ኣላቱ፣ ቆልዑ ኣለዎ። ኣነ ግን I'm free man፣ ድሕሪ ደልየ ታክሲ ዝሰርሕ፣ ተደልየ ተዕርፍ። ኣብቲ ስቱድዮ ከዓ ከምዛ ናይ ተኽለ ተስፋዝጊ ናይ ገዛ። ናይ ተኽለ፣ ናይ ባርያ እንዲኻ ዘለኻ። እወ፣ እታ ስቱድዮ ማለት እያ። እወ፣ ባርያ እኮ እዩ። በቃ፣ ተቐንጢጡ ጸልማት፣ እዚኣ ፍዒዋ በቃ ኣለኹ። ኣነ ኸዓ ኮፍ ኢለ ሰምዖ። ጽቡቕ ዶ ኣለኹ? ክላ ጽቡቕ ኣለኹ። ንዓ ወዲ ሸርሙጣ ብዲኡ ኣሎ። ወዲ ሽዑ ኣብ ስምዒት ኮንኩም ሰሰሪዕኹማ። ሕጂ ናበይ ክንምለስ? የቐንየለይ ሓቢቢ ስለቲ ዝሃብካኒ ናይ ሽዑ ዝነበረ ሓበሬታ። እንደገና ኣብታ ታሪኻዊት ዝኾነት ደርፊ ብምስታፍካ ከኣ እቲ ምስምዐይ ደስ ኢሉኒ። ካሴትካ ብኸመይ ተዘርጊሓ? ኣዲስ ኣበባ ንመለስ። ተወዲኣ ካሴት ተኸስተ ሰለሙን ትብል ኣርእስቲ ካሴት ኮይና፣ 10 ደርፊ ተሰሪሐን። ከመይ ኢላ ተዘርጊሓ? መን ዘርጊሕዋ? ብኸመይ ዘርጊሕካያ? ኣብ ናተይ። እወ። ኣነ ሰሪሐያ። እወ። ኣነ ጥራይ ዘይኮንኩሲ ሰሪሕናያ። እወ። ብዓብዩ፣ ቀሊል ነገር ኣይኮነን፣ ኖ? የመስግኖም እዮም። ንምሉእ። ምሳይ ዝሰርሑ፣ ጸጋይ ወራኺ፣ ዳንኤል ኣንዋን፣ ፍጹም። ፍጹም ዮሃንስ። ተኽለ ተስፋዝጊ። ተኽለ ብዓቢኡ ከም ቀላሲና ኮይኑ፣ ኩልና ንኣሽና ነርና። ኩልና፣ መጺኡ በዓሉ ሪኮርድ ክገብር ከሎ፣ ገለ ማይክሮፎን እዚኣ ተበላሻ፣ ከቢድ ነገር እዩ። ባዕልና ንፈልጦ ኢና። ሕጂ ከመይ ጌርካ ዲኻ ዘርጊሕኩማ? ናብ ህዝቢ ከመይ ኢላ በጺሓ? ኦኬ፣ በቃ ኩላ ነናታ ኮይና። እስኻ ማስተር ሒዝካ፣ እታ ማስተር ናበይ ወሲድካ? ናተይ ስለ ዝኾነት ኣነ እንታይ ክገብር እዩ? በቃ። ናበይ ወሲድካያ? ካሴት። ናበይ ወሲድካያ? ካሴት ሒዘ ክሸጣ ኣለኒ። እሞ ናበይ ሸይጥካያ? ኦኬ፣ ሓተላ። እወ። ሓተላ። እወ። ኣብ ክልተ ሰለስተ ግዜ ሓተላ። ክልተ ሰለስተ ክስታይ። እወ። እወ። እዚ ኣብ ትግርኛ ሙዚቃ ዝገዝኡ። ዝገዝኡ እዮም፣ ኖ? እወ። ከለ ከለ ክብለካ ደስ ኣይብልን። እወ። ኖ፣ እዚ ባህላዊ ተዝኸውን ዶ ገለምታት ኢሎም። ናቲ ዝበዝሕ እዩ። እወ። ናይ ቀደም ዓርከይ፣ ኦሆ፣ ኖራ፣ ባህሊ ተዝኸውን እዚ፣ ወይ ደይትግልብጦ ዶ? ገለ። ገልቢጥናሲ፣ እወ። በቃ፣ ውይ፣ ንኾንቱ ጻመኹ። ቀደሙስ ኢለ እንዲ። ኢልከ። እወ። ያ፣ ኦፍ ኮርስ። እወ። ቀደሙ ኢለ እኮ ኢለ፣ እወ። ተረዲእካኒ? እወ። ተኸለ በቲ ናቱ ኣተሓሳስባ ካብ ህንዲ ፖስተር ኣምፂና ክንገብራ ኢና ሕልና ነይሩ። እወ። እወ። ከምቲ ናቱ ቪዥን ነይሩ ክኸውን ይኽእል እያ። ደሓር ብከምዚ ተገበርካ ሓይሽ። ተገልበጥካ ሓይሽ። ተገልበጥካ ሓይሽ። እንታይ ክትግልብጠላ? 6 ወርሒ ተገልበጠት። 6 ወርሒ ሙሉእ ገልቢጣትካ? ወይ ምስ ኣደይ ተባኢሰ ገልበታት። ግልበት ከኣ ወርሒ ነበረሲ እንታይ ክገብራ? እንታይ ክትገብራ? ናበይ ከድካ ሽዑ ሒዝካ? ኣብ ያ። ፍሊቶ። ኣብ ኤሌክትራ ሙዚቃ ዝበሃል ኣብ ኣዲስ ኣበባ ያ፣ ያ። ተሸመ ዝበሃል ዋናኡ በዓል ማሕሙድ ኣሕመድ፣ ጥላሁን ገሰሰ፣ ንዋይ ደበበ ዝዝርግሐሎም ካሴት፣ ካሴትካ ኣብኡ ኢኻ። እሞ ንገረኒ፣ ኣነ ስለ ዝፈለጥኩዎ እየ እኮ ዘዕልለካ ዘለኹ፣ ግን ነቲ ተዓዛባይ ባዕልኻ ክትዕልሎ። ምስ ተሾመ ኤሌክትራ ብኸመይ ተራኺብኩም? ኣብቲ ዝዓበየ ናይ ሚውዚክ ኢንዳስትሪ ናይ ኢትዮጵያ ኣብኡ ኢኻ ኣቲኻ። ከመይ ከመይ ኢኹም ተራኺብኩም ምስኡ? ሽዑ እንታይ ኢልካ እሱ? ሕጂ ከመይ ገይረ ንተሾመ ከመይ፣ ብምንታይ ፈሊጠ መሲልካ? እወ። ክነግረካ፣ ተመሊስና ኣብ ተኸለ ንኣቱ ኣለና፣ ኖ? ንእቶ። ይግብኦ እዩ ተኸለ። እወ፣ ምስቲ ዛንታ ብሓቂ። እወ። ካብ ስቱድዮ ናይ ተኸለ እናኸድና ከለና፣ እወ። ብማኪና ናይ ተኸለ፣ እወ። ኣነ ብቅድሚት ኮፍ ኢለ ነይረ። እወ። ተኸለ ማኪኑ ሒዙ ከሎ፣ እወ። ኣብ መገዲ መን ንረኽቦ? ተሾመ። ተሾመ። እወ። ማኪንኡ በንሸር ኮይና እንታይ ትበሃል? ጎማ ነፊሳታ ገለምታት ኢና። እወ። ድሓር ጣዕ ኣቢሉ፣ ኣስቂልዎ። እወ፣ ንዓይ ከኣ ይብለኒ ኣለኹ፣ ተኸለ ከኣ ግድ ኢሉ። እወ፣ ንድሕሪት። ተሾመ እያ እሱ ዘሎ። እወ። ኣነ ተሾመ ኣብኡ ከለኹ ትፈልጦ ኢኻ፣ ይፈልጦ እየ። እወ። ክሳይ። እወ። እናኸዱ ከሎ፣ ተኸለ ነታ ደርፊ የእትዋ። እወ። ዓይነቲ። ተኽለ። እታ ናይ ተኸስተ ሰሎሙን። ናይ ተኸስተ ሰሎሙን ማለት እየ እኮ። እወ፣ የእትዋ፣ እንዲያም፣ እንዲያም። እወ፣ የእትዋ። ነዕልሎ፣ ነዕልሎ ብዛዕባ፣ ንኣብነት፣ ተሾመሲ፣ ኣብ ሮሃ ብዙሕ ስራሕ ኣለዎም። ናይ ኣረጋኸኝ ድዩ፣ ዋላ ናይ ኤፍሬም ድዩ፣ ዋላ ናይ ኣስቴር ድዩ፣ ገለምታት ገብር፣ ናቶም ጉዳይ እዩ። እንዴ፣ እንዴ። እንዴ? እወ፣ ተሾመ፣ ተሾመ እኮ እዩ። እወ፣ ብኣምሓርኛ ገይሩ። እወ፣ እንዴ፣ ይህ እኮ እንዴት ዓይነት ሙዚቃ። እናንተ እኮ ተክልዬ ግርምታት ኢልዎ። ጊታሩ እንዴት ይጣፍጣል። እንዴ፣ ድምፁ ተገሪሙ። ኢሉ ነግሮ ኣሎ። ንስኻ ኸኣ ኣብ ድሕሪት ኣለኻ። ኣነ ካብ ድሕሪት ዘለኹ። እንዴ ጥራሕ ሓዘለይ። ተኸለ ኸኣ በቃ መርቂነ ተኸይፈ እየ። ይሄ እኮ ነው ኢልዎ። ከምዚ ገይሩ። ንዓይ እኮ እዩ። እዚ ልጅ እኮ ነው ኢልዎ። እዚ እዩ። ሕጂ ክንትኮሰ ኢና እዚ ዓይነት እዩ። ሪአ ብዙ ዋላ ሓንቲ ሰው ክኽለልኒ ኣይክእልን። ሸው ኣነ ግን ገሪምካ። ዋው፣ ስጋብ ክንዲ ሞራል እዚ እዚኦም ኢና ተኸለ። ሕጂ እቲ ናይ መጨረሻ ኣሎ፣ እታ ካሴት እዚኣ ትዝ ኢላትኒ። ትዝ ኣለኝ፣ ትዝ ኣለኝ ኣገሬ። ትዝ ኢላትካ። ወይ ኣታ እዚ ሓደ ግዜ ከምዚ ኢሉ ነይሩ እሞ ከዓ ተሾመ እዩ ከዓ ናይ ኣስቴር ኣወቀ፣ ናይ ኤፍሬም፣ ናይ ማሕሙድ። ማሕሙድ ኣብዚ ነቕሶ እዩ ነይሩ። ደሓን እዮም እቶም the best ክቡራት ካሽ ዝኸፍል ከምኡታት ማለት ዘይኮነ እቶም ጽቡቕ ሙዚቃ ይፈልጥ እዩ። እዚ ትዝ ኢሉኒ። ዝተኻለ ምሽ ከምዚ ኢልና ከምስታት ኢሉ በቃ ካሴት እኳ ዓሚኸ ከ ነይራ እኮ። በቃ ኣይምሰማዕናዮን። ዋ ዋ ትኸዶ። ወ ልክዕ ከምዚ ቤተ መንግስቲ ዲኻ ትኸይድ? ይነውሓካ ኣሎ ድዩ ዋላ? ኣይነውሐንን፣ ኣይነውሐንን። ይኸዶ ንተሾመ ኢለ ሰብኣይ እንታይ ዝበሃል? ኣይፈራም፣ ጎበዝ ኣይፈራም። ምክንያቱ እቶም ትግርኛ ዝበሃሉ ኤርትራ ሙዚቃ ቤት ትበሃል ነይራ ኣብቲ ፊቱ። ተነጊረካ ግርመካ እዩ። ኤርትራውያን ዝበሃሉ ዋላ ትግራዋት ድዮም ዋላ no matter ንሳቶም እዮም ክገዝእዋ ዝግብኦም። ክግብኦም ዝግብኦም። ቀይሮም ገልብጦ ገለመልታ። ገልብጦ ውጦ ኣብዚ ከዓ ውግዘት ኣይኮነ። 6 ወርሒ ዋዕዋዕ ዝበልኩ ንዑ ኣይኮንኩም ረኪሴ ቀደሙ። ሽዑ ምስ ኤሌክትራ ተራኺብኩም። ተሾመ ከይደ እንደ ተሾመ ከመይ ኢለኻ? ኖ ከምዚ ኢሉ ይኮንኩ ብስነ ስርዓት። እሱ ከዓ ናይ ስነ ስርዓት እዩ። እዚ ኩሉ ሃፍቲ ኣለዎ ገለምታት ኖርማል ኤሌክትሮኒክ ከምዚ ኢሉ ይሰርሕ። ይሰርሕ። እዘን ኣስቆሙ ያ ያኛው ነገር ኣስቆሙ። ኣስቆምጦ። ኣስቆምጦ በቃ አስታውሳለሁ። በጣም ኃይለኛ ሙዚቃ እኮ ነው ያኔ ሰው። እኔ በጣም ነው ያዘንኩት። ተክሌ ማለት እኮ እንደው ትዝ አስታውሳለሁ። በጣም ነው ያዘንኩት ኢሉ ለልጆቹ እንኳን ገልምታት ገልምታት ኣብቲ ጉዳይ ኣብ ጉዳይ ክኣቱ ኣለኒ ምስ ሓደ ሰማሁት ያኔ ምን አደረከው? በቃ ኣነ ንመጀመርያ ክሕሱ ከለኹ ናይ መጀመርታ ፈቲነ ኣብዮምን እኮ እዮም። ሓባይብና ንእሽተይ ናይ ዕረፍቲ ግዜ ወሲድና ክንመጽእ ኢና። ምስ ተኽለ ተኸስተ ሰሎሙን ኣዝዩ ምቁር ዕላል እንዳሰማዕና ንተኽለ ተስፋዝጊ፣ ንጸጋይ በራኺ፣ ንዑስማን ዓብደርሒም፣ ንየማነ ባርያ፣ ንኩሎም እንዳዘከረ ክቡር ስለ ዝኾነ ክቡር መጠን ነብሱ የኽብረካ ከም ዝበሃል እንዳኽበሮም ይዕልለና ኣሎ። ክንምለስ ኢና። ናብ ዝኾነ ከይተብሎ። ራሔና። ብዝኾነ ተኸስቲኖ ጽቡቕ ትዕልለና ኣለኻ፣ ኣዝዩ መሳጢ ዝኾነ። ናብ ምንታይ ክኣትወካ እየ ደልየ ሕጂ ውጽእ ዝበለ ፍትሕ ኢልና ክነዕልል። ደርፍታት ናይ ተኸስተ ሰለሙንሲ ካብ ልቢ ናብ ልቢ ስለ ዝኾነ እዩ ስጋዕ ሕጂ ዘይምኖ ይብሉ ብዙሓት ሰባት። ብዙሓት እየ ዝብለካ ዘለኹ። እቶም ብፍላይ ናይ ሙዚቃ፣ ናይ ዜማ፣ ናይ ግጥሚ ዓቕሚ ዘለዎም ናቱ ካብ ልቡ ስለ ዝኾነ እዩ። ንልቢ መልእኽቲ ስለ ዝሰደደ እዩ ስጋዕ ሕጂ ዘይምኖ ብሎ። ምሩኽ ናይ ፍቕሪ ኸ ከመይ እያ? መን እያ ማሪኻትካ? ምናልባት ማለት እየ። እስከ ኣብዚታት ዕለና ሕጂ ናጻ ኮይንና ሕጂ ከም ኣሕዋት ማለት እዩ። ከም በዓል መን እየን እተን ኣብኡ ዘለዋ እተን ዝማረኻ ኣብቲ ድቕድቕ ጸልማት ኑራ ከመይ እዩ እዚ? እዚ እስከ ዕልለኒ ፍትሕ ኢልካ ሓቢቢ። እታ ዘረባይ ሰሚዕካያ ኢኻ ምሽ? ካብ ልቢ ናብ ልቢ ስለ ዝኾነ እዩ ስጋዕ ሕጂ ዘይምኖ ደርፉ ብለኻ። ክንደይ ደርፍታት ዝስራሕ ኣሎ ትፈልጥ ኢኻ ምሽ? ሰሚዕናዮ ጠፍእ ማለት እዩ። ሕጂ ናይ በዓል ተኽለ ተስፋዝጊ፣ ናይ በዓል ተኸስተ ሰለሙን፣ ጸጋይ በራኺ፣ የማነ ባርያ፣ ኩሎም ማለት እዩ፣ እቶም ናይ ቀደም ክሳብ ናትካ ዕድመ ዘለዉ ካብ ልቢ ናብ ልቢ ስለ ዝኾነ እዩ ዘይምኖ ይብሉ። እስከ እዚ ከመይ ኢኻ ንገረኒ እስከ። ሕጂ ንኣብነት ሕጂ ባዕልኻ ክሳይ ኢልካዮ፣ ሰብ በብናቱ ክገልጾ ክእል እዩ ኖ። ኣብ ፍቕሪ ዝደርፍ ሰብ ፍቕሪ ብብዙሕ ነገር ኢኻ ትገልጾ። ኦፍ ኮርስ ኣነ ከማን ኣይቃወመካን እየ። ፍቕሪ ንጓል ኣንስተይቲ እዩ። ምሩኽ ናይ ፍቕሪ ኸ ክብል ከለኹ ንጓል ኣንስተይቲ እያ። እከለ ከምኡ ኢሉ ከዓ ኢንዲቪጁዋል ጥራይ ኣይኮነን እኮ። ተረዲእኒ ተኸስቲ። ንዓይ ክትሓተኒ ከለኻ ኖ፣ እወ፣ ውዒልካሉ ዲኻ እዚ ዝዓይነቱ እዩ? ኖ፣ ኖ፣ ውዒልካሉ ፈቱ እየ ኣነ። ጓል ኣንስተይቲ ፈቱ እየ ኣነ። ትፈቱ እያ? ጓል ኣንስተይቲ ፈቱ። ብኸመይ ኢኻ ትፈቱ ንገረኒ። ዋ፣ ፈቱ። የፍቅር። ኣፍቂረ። ኣፍቂርካ ትፈልጥ ዶ ህይወትካ? ኣሎ። ወይዳ። ከመይ ነይሩ እቲ ፍቕሪ እስከ ንገረኒ። ንገረኒ። እወ። ያ። ደለኻ የፍቅር ኣነ። የፍቅር፣ ይፍቀር ከኣ ኣነ ከኣ ኣነ ከኣ። እወ። እሞ ንገረኒ፣ የዕልለኒ። እወ፣ ናይ ግድን። ስቕ ኢለ ተበጊሰ ኣይኮንኩን፣ ከይፈተንኩ ኣይኮንኩን ከምኡ ክብል። ተረዲኤካ። እቲ ፍቕሪ እንታይ ምዃኑ ፈቲነ እየ። ተረዲእኒ። ንከለ ዲኻ ኣፍቂርካ፣ ኖ፣ ኖ። ንከለ ዲኻ ከምኡ ይኮንና ንብል ዘለና ተኸስቲኖ። ሕጂ ጽቡቕ ኣምጺኻለይ። እቶም ንዓኻ ዝገለጹኻ እውን እኮ ጽቡቕ እዮም ገሊጾም። ካብ ልቢ ናብ ልቢ ስለ ዝኾነ እዩ ዘይምኖ እዮም ኢሎም። ስለዚ ግድን እዩ ወዲ ሰብ ኣብ ህይወቱ የፍቅር፣ ይፍቀር። ብራቮ። ቬራሜንቴ ኣነ ይፈቱ እየ። ናይ ፈትየ፣ ፈትየ እየ። እወ። ከምዞም ጽሉላት ኣፍቀርቲ ዶ ነርካ? ልብኻ ጠፍአካ ዶ ብፍቕሪ? ክተፍቅር ከለኻ ሲ ምሽ ኣሎ ኤክስትሪም ዲኻ ተፍቅር? ግቡእ ይገብር ይፈትን። ብዛዕባ ፍቕሪ ዝግብኣኒ እሳ ይገብር። To give love፣ love፣ ፍቕሪ ክትህብ ከለኻ ፍቕሪ ከዓ ክትወስድ ኣለካ። እንካን ሃባ። ብኻልእ ዓይነት መልክዕ እዩ። ብጊፍት ጥራይ ኣይኮነን፣ ብክሳይ ኣይኮነን። ዋላ ብባእሲ ከማን ፍቕሪ ከም ዘሎ ኣነ እፈልጥ። ብምቁያእ ከማን ፍቕሪ ከም ዘሎ እፈልጥ። ውፅኢቱ እንታይ ፍቕሪ ምዃኑ ከማን የስተማቕሮ። እንታይ ዓይነት ፍቕሪ? ኣብዚኣ እየ ክመፀካ ሕጂ። ሕጂ ፅቡቕ ዕላል ክንዕልል። እንታይ ከምፀካ ድለይ? ንኣብነት ሲ፣ ኣብቲ ድቕድቕ ፀልማት ንበይንና ነርና፣ ብዘይ ሽማግለ። ከመይ እዩ እሱ ሕጂ ሓቢቢ? ድቕድቕ ፀልማት ከመይ ኢኻ ትገልፆ? እቲ ለይቲ ሽማግለ ይነበረንስ ንፍቕሪ ሲ ገለ ነገር ዓቕሚ ስለ ዘለካ ኢኻ ትገልፆ ሓቢቢ። የዕልለኒ፣ የዕልለኒ ሕጂ። ኢንዲቪጁዋል። ኖ፣ ኖ፣ ኢንዲቪጁዋል ኣይኮንኩን ድብለካ። እዛ ሓንቲ ደርፊ እኮ ኢኻ ተምፅኣ ዘለኻ። ኣሰራርሕኡ ናይ ኩሉ እየ፣ ንኣብነት እየ። ከመይ ጌርካ ኣምፂኻ ዲኻ ዘለኻ? እወ፣ ብኸመይ እዩ ተሰሪሑ? ከመይ እዩ? እዚ ባዕልኻ ውዒልካዮ ትኸውን ዋላ ደርምታት ኣብቲ ድቕድቕ ፀልማት ክልቴና ጥራይ ብዘይ ሽማግሌ ናይ ዓይኒ መስካራይ። እዚኣ ሕጂ እዛ ንኸይንጠላለም፣ ንኸይርስዓኪ፣ ምሒልኪ ብስመይ፣ ኣነ እውን ምሒለ። ጠሊመኪ ረሲዐ ውዑለይ። እዚኣ ደርፊ ሕጂ ናይዚኣ ንምጻእ ሓቢቢ። እንታይ የድሊ ናይዚኣ? ካብተን ብምሉአን ደርፍታት ኣብ ኤርትራ ጽናሕ። ትምህርቲ እያ እዚኣ። እወ፣ ትምህርቲ እያ ኣነ ዝሓስባ እምበር። እዚኣ ካብተን ኩለን ኣብ ኤርትራ ዝተደርፋ ደርፍታት ዝተፈለየት። ኪድ ያሆ። እወ፣ እዛ ፕሎት ማለት እየ። ከም ፕሎት፣ ከም ሓንቲ ዛንታ ጠሊመኪ ረሲዐ ውዕለይ ምስ ረኸብኩ ካባኺ ሌተይ። ኣዋልድ እዚኣ ዘይበኽያላ ጓል፣ ዘይትበኽየላ ጓል ደርፊ እንታይ ኮይነ? ስለ ዝተጠልማ። ስለ ዝተበደላ። እወ። ስለዚ ከመይ ገሊጽካለን? እስኻ እኮ ካብ ናይ ወዲ፣ መብዛሕትኡ ግዜ ወዲ እንታይ ዝብል ናቱ እዩ ዝገልጽ፣ ምሽ ሓቀ? ሓቀ ዋላ ተጋጌ? ጓል ደራፊት ከኣ ናታ ትገልጽ፣ ናይ ጓል ስምዒት። ኣብዚ ግን ንስኻ ኣብ ናይ ደቂ ኣንስትዮ ኣቲኻስ ተጣባቒ፣ ተጣባቒ ሰብኣዊ መሰል ኮንካ ማለት እዩ። ብራቮ። ተረዲኻኒ ዝብለካ ዘለኹ? ሕጂ ብኸመይ ኢኻ እዚታት እስከ ኩሉ ንገረኒ፣ ከመይ ከመይ ጌርካ ኢኻ ትሰራርሖ ነርካ? ንኹሉ ብሓፈሽኡ። ኣነ ክገልጾ ከለኹ ነጊረካ እኮ እየ። ንኣብነት ምሩኽ ናይ ፍቕርኺ እየ። እቲ ግጥሚ እኮ እየ ኣነ ዘድንቖ። እቲ ዜማ ከም ዘለዎ ኮይኑ ማለት። ኑራ፣ ሳግላይ፣ ሃበኒ፣ ኩለንተን ደርፍታት ማለት እየ። እስከ ንገረኒ፣ ኣነ ስለ ዝድነቕ እየ ብኣኻ ሓቢቢ። ቴንክ ዩ፣ ቴንክ ዩ። ያ፣ ንገረኒ፣ ከመይ ከመይ ትስራሕ? እቲ ቃላት ካበይ ኢኻ ተምጽኦ? ፍልይ ዝበለ እቲ ሜሎዲ ካበይ ዝመጽእ ንገረና ሕጂ። ብዘጋጠመንን ብዘጋጥሞ ንደቂ ሰባትን ብቐረባ ዝፈልጦም ከዓ ብዓይነይ ዝረኣኽዎን ቤላ ቤሎ ዘይኮነ ብዓይኒ ዋላ ወያ ብዓይነይ ዝረኣኽዎ ወይ ካብ ኣሕዋተይ፣ ካብ ኣቑሰይ፣ ካብ መቕረበይ። ሓራይ እንታይ ደልየ መሲልካ ተረዲእኒ። ሳግላይ ክትሰርሓ ከለኻ ሓደ ዕላል ሰሚዐ። ሃንደበት ተሲእኻ ካብ ገዛኹም ንምልእቲ ኣስመራ ኮሊልካያ። እታ ግጥሚ ዜማን ኣብኡ እያ ተሰሪሓ ኣብ መንገዲ። ከመይ እያ እስኪ ኣዕልለኒ ናይዚኣ ናይ ሳግላይ። መጀመርታ እንታይ እዩ ሬድዮ ሰምዕ ነይረ ኣብ ገዛይ ኮይነ። ሙዚቃ ክሰምዕ መዓት እየ። ዝኾነ ደራፋይ ከዓ፣ ደራፋይ ዲኻ ትብሎ፣ ሙዚቃ ክሰምዕ ኣለዎ። ዝኾነ ዓይነት ሚዚክ ዋላ ህንዲ ዲን ዲን፣ ሙዚቀኛ ኮይኑ ሙዚቃ ክሰምዕ ኣለዎ። ኣብ ሓደ ነገር ዝኾነ ዓይነት ክሰምዕ ኣለዎ። ብሉስ፣ ላት ኦፍ ሙዚቃስ ክሰምዕ ኣለዎ። ክሰምዕ ይኽእል ኣሎ ሙዚቀኛ ድሕር ኮይኑ። ብሓንቲ ነገር ድሓር ድሕር ደሊኻ ክትሓተኒ ትኽእል ኢኻ እዚ። ኦኬ። ሕጂ ኣነ ድሕር ኣብ ገዛይ ኮፍ ድሕር ኢለ፣ ድሕር ኣብ ገዛይ ነው ኣብቲ ሳግላይ ዝበልካ፣ ኣነ ጣዕ ድሕር ኣቢለ FM ድሕር ወሊዐ ዋላ VOA ወሊዐ ሙዚቃ ድሕር ሰሚዐ ቲን ሕጂ ንምንታይ እቲ ሙዚቃ ሰሪሖም ኣለዉ? ሰብ እዮም። ብኡ ክሳይ ክገብር ኣለኒ። ቤት ድሕሪ ሒዘ ንምንታይ ደይከይድ ኢለ ኣብዚ ናይ ሳግላይ። ናይ ሳግላይ። ናይ ሳግላይ ክሰምዕ ከሎ ክብገስ ከለኹ ዝተፈላለዩ ናይ ኣስዋድ ዝበሃሉ፣ ኤዲ ግራንት ገለመታት ሰሚዐ። ካብቲ ቤት ጣዕ ጣዕ ክሳይ ኮይኑለይ። እታ ቤት ጥራይ ሒዘ ኸይደ። So why shall I ደይከይድ በዚ ኢለ ቡፍ ኢለ ማይ ባሕሪ ኣለኻ ትብሉ ብላጌቶ ገይረ። ስለዚ ሰብ ክረክብ ኣይደልን እየ ኣነ ሽዑ። ምክንያቱ ጸልየ ኣይኮንኩን ሰብ። እወ፣ ስራሕ ሒዝካ ኣለኻ። እወ፣ እወ፣ ድሓር ከርክበሎም እየ። ምክንያቱ ኣብ መገዲ ያ ተይሉኒ ሻንሴ ወይ ከመይ ኢለኻ ከመይ ሓዲርካ ገለ ተረኣኹ ግን ገዛውተይ ከሎ እኮ እዩ። ገዛውተይ ዝፈልጦ ዝነበርኩ በቲ ዝኸድኩ እተን ቪላ ክንዲ ገለ ኮና ግልምታት ረኣኹ። ቪላ እንዳኮስቶ ባቦ ብገጀረት ብገለመለ ባቦ ናይ ብሓቂ ታክሳይ ግን ኣላ እታ ቢት። ከምኡ ዓይነት ክሳይ ኣለኒ። ባህሪ። ነዳቓይ ኢኻ ከይትብለኒ። እተን ቪላታት ከማን ፈቲኻ። ፈሊጤ ከይተረድኣኒ ኩሉ ፈሊጤ ቡም ቡም ዲን ዲን ዝረኣኹ እንዳኖራ ብዚ እንዳኖራ በታ ብርሓሪ ዝገርመካ ኣብ እንዳኖራ ምስ በፃሕኹ ሓቲተ ሰብ ኣበይ እንዳኖራ ኢሉ። እዚ እንዳኖራ ኢሉ። ጉጅረት ጉጅረት እንታይ ይባል ጉጅረት ንእሽተይ ንእሽተይ ገልምታት ሙሉእ ኣስመራ ኮይነ ዘይፈልጦ ነበርኩ። ሽዑ ሳግላይ ከመይ ኢላ ኮይነ ኣለኹ እሱ ኣብ ሓንጎለይ ዘሎ። ከመይ ይብል ኣሎ ሓንጎልካ? ሓንጎልካ ከመይ ይብል ኣሎ? እንታይ ይብል ኣሎ? እንታይ ይብል ኣሎ ሓንጎል? ወኸይነ እንዴ? እወ፣ እንታይ ይብል ኣሎ ንገረኒ። ሰማይ ሰማይ ልዕሊ ደበና ኣብ ማእከል ሃዋው እንዳኖራ እኮ እየ በፂሐ። ዋይ ቡም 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 መጨረሻ ኣበይ በፂሐ? እንዳ ዓይባ በፂሐ። ሽዑ ኣብኡ ምስ በፃሕኹ ኤርፖርት ክበፅሕ ምዃነይ ተረዲኡኒ። ስለዚ ሳግላይ ሳግላይ ከመይ እያ ነይራ እስከ እንዳበልካኒ? እንዳ ዓይባይ ምስ በፃሕኹ ፍኒት ተኸሰ ጠጠው በል። ኣብዚ ዕረፍቲ ግበር ዳሞ እንዳ ዓይባይ እቶ ባ እንዳ ዓይባይ ባንኮን እያ ኮፍ ዝብለልካ። ማኪና ነይራ፣ ሓንቲ ቮልክስ ድያ? ክምለስ ከሎ ከዓ ኣነ ከዓ እታ ክሳይ ከዓ ሳባ፣ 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 ጸላም ዕምባባ፣ ንሕና ትውረድ፣ ንሕተተ ዕምበባ ኢለ ከዓ እንዳ ዲያና ኣትየ፣ ኦኬ። ሽዑ መን ሒዝልካ እታ ዜማ? ንመን ኣትሒዝካያ መጀመርታ ኣብ ሳግላ? ኦኬ፣ ኖ፣ ሕጂ ኣሰራርሓና። ኖ፣ ገዛ ማንዳባ ኸይልካ ተመስገን፣ ኢቪኤስ። ቲሚ። ተሚ ባርዲያና፣ ባር ፒኮሎ። ጊታራ ከምዚኣ ጊታር ሒዛ ኣብቲ ኣብ ድጉጉስ ለካ እናገላዓታ። ገላዓታ ኣሎ። ጋርደን ኣሎ። ዘይናቱ እኮ እዩ። እና ዝኸይዱ። ሽዑ ጊታር እንታይ ኢልካ፣ እንታይ ኢልኩም ሒዝኩም ሽዑ? ከመይ ነይሩ እቲ ሙድ? ተራኻስ ኣብኡ ኮንካስ ማኪላስ ኣብ ትሕቴኻ እዩ። ተመስገን ከዓ ተሰጒጉ እዩ። ተሰጒጉ እዩ ዘሎ። እንዲያው፣ እንዲያው። ተሚያ፣ ጽጋበኛ ተመስገን፣ ነምበር ዋን። ሳግላይ፣ ሳግላይ ሒዝልካ። ከመይ ነይሩ እሞ እቲ ግጥሚ ዜማ እስከ ብኣፍካ? ሳግላይ፣ ሳግላይ። እወ፣ ኣነ ሳግላይ እየ ዘለኹ። ሳግላይ፣ ብምንታይ ሓስቢያ ሳግላ፣ ሳግላ ትፈልጥ? ዝመጽለሊ። መጽለሊ እዩ ዘለኹ። ሽዑ ተሚ ሒዝልካ ጽቡቕ። ተሚ ሒዝልካ ጽቡቕ። ሻጥር እንድዩ። ዋን ዋዕዋዕ እየ ዘለኹ። ኣብ ጽቡቕ እየ ዘለኹ። ኣብ ስምዒት ኣለኻ። እዋ፣ እዋ። ተመስገን ከዓ ትፈልጠኒ እንድያ። እሊ ዕርፈክ። እልማ ዕርፈክ። ስለ ትፈልጠኒ እኮ እያ። እዋ፣ ኣብ ጎል ማማ ጻሂት ብላና ሻት ገብረና ግርምታት። ወላ ቢኮሎ። ከምዚኣ ጊታር። እንታይ ጊታር ዓርብ? ተመስገን ጊታር እኮ፣ ናይ ስምዒት። ኣብቲ በረኻ እኮ እዩ። ተመስገን ዓርከይ ይረኽቦ፣ ኖ? ኣብ ሓንጎለይ ኣላ ሓንቲ ደርፊ። ደርፊ ኣላ፣ ክሳይ ዝገበርኩ ኣስኪ ንዓስኪ ኢላ ኸዓ ዝብላ። ሽዑ እስከ ብድምፂ ድረፈለይ፣ ከመይ እያ ነይራ ግጥሚ ኣን ዜማን? ሳግላይ፣ ሳግላይ፣ ሳግላይ። እስከ ከመይ? እዋ፣ ኣብቲ እዋን እዚ ሽዑ እንታይ መሲልካ፣ ሬጌ ቤት። እዎ፣ ሬጌ። ክሳይ እኮ እዩ ነይሩ። ጽቡቕ ነይሩ። ኣነ ኸዓ መጺኣትለይ፣ ሳግላይ፣ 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 መጽለሊተይ፣ መዐንቀሊተይ፣ መርወይተይ፣ ስድንባ ንሰማይ ሰማይ፣ ልዕሊ ደበና ኣብ ማእከል ሃዋሁ፣ ከነዕልል ክልቴና። ብጣዕሚ። ዋ፣ ካበይ ኣምጺኻዮ ኣለኒ ተመስገን። ንዓና ኣብቲ ንፋስ ኮይና ንሓዛ ኢለካ። ብጣዕሚ ጽቡቕ። እዚኣ ጽቡቕ ገሊጽካለይ። ኣብኣ ከለኹ እንታይ ክሓተካ ደሊ፣ ብዙሕ ሰብ ዝፈትዋን ዘድንቓን ግለጽለይ ኢልካ። ያ። ግለጽለይ ኣብ ከመይ ኩነታት ኢኻ ሰሪሕካ? ግለጽለይ ፍቕረይ። እስከ ኣስምዐኒ እባ ሽወያ። እዞም ተዓዘብትና እባ ክዝክሩ እዚ ድምጽኻ ከም ዘለዎ ስለ ዘሎ ንዓነይ እስከ። ከመይ ግለጽለይ እስከ ከመይ እያ ነይራ? ግለጽለይ ከማን ኣሰራርሓ ቅድሚ ኣሰራርሓ እታ ደርፊ እስከ ድረፈለይ ክንዝክራ። ያ፣ ኣነ ግለጽለይ ካብተን መጀመርታ ዝሰራሕክወን፣ ዝፈጠርክወን ዓይነት እየን። ኣብ ተኽሳይ ከለኹ ክጅምር ከለኹ። ክትጅምር ከለኻ። እስከ ግለጽለይ ከመይ? ፎካስ እያ ንዓይ ነይራ። ግለጽለይ ፍቕረይ ግለጽለይ፣ መጠን ናይ ፍቕርኺ ግለጽለይ፣ ማዕጾ ናይ ልብኺ ክፈትለይ፣ እቲ ፍቕርኺ ግለጽዮ፣ ልብኺ ክፈትዮ፣ ስምዒትካ ውሽጥኻ ኣይትሕብእዮ። ተረቢሸ ጸቢቡኒ፣ እፍቅረካየ ባበልኒ፣ ካብ ዓዘቕቲ ናይ ጭንቀት ኣድሕነኒ። ከምዚ ያለ ሎምስ ይኣኽለኪ። ከመይ ክሓስበሉ ማለት ተፋቒርና ንንበር ክለና ብህይወት። ረሲዕክዮ ዲኺ መዋእል ወዲ ሰብ ዋሕስ ዘይብሉ ካብ ንጎ ክሳብ ምሸት። ናይ ብሓቂ ጥዑም እዩ ደርፍኻ። ካብዚ ኣብ ግጥምታትካ ሲ ተፈጥሮ ኣድናቂ ኢኻ። ተፈጥሮ ሰማይ ትብል፣ ልዕሊ ሰማይ ሳግላይ ትብል። ተረዲኻ ንብለካ ዘለኹ ንተፈጥሮ ብጣዕሚ ኢኻ ትገልጾ። እዚ ዕምቆት እዚ ካበይ ኢኻ ረኺብካዮ ተኸስቲኖ? ካብ ተፈጥሮ። ንተፈጥሮ ካብ ተፈጥሮ ረኺብካዮ። ጽብቕቲ መልሲ መሊስካ። ድሕሪ እዚ ኩሉ ጉዕዞ ናይ ህይወት ሙዚቃኻ ኣንተወይ እውን ምሳኻ ቅድሜኻ መሳቱኻ ተድንቖም ነርካ። ሕጂ ኣብዚ ግዜ እዚ ከመይ ኣሎ ደርፍታት ናይ ኤርትራ? ሙዚቃና ከመይ ኣሎ? ብናትካ ርእይቶ እንታይ ትብሎ? ብዛዕባ ሙዚቃ ናይ ዓለም ክዛረብ ኣይክእልን። ዓለም ናይ ዓድና ሙዚቃ ዓድና። ሙዚቃ ዓድናስ ከመይ ኣለ ኢለካ? ናይ ብሓቂ ንፉዓት ንፉዓት እየ ክብሎም፣ ተባዓት ክብሎም ሙዚቀኛታት ተፈጢሮም። ናይ ብሓቂ ፈቲኖም እዮም። ፈቲኖም ዘይኮነስ ኣብ ክሳይ ሓራይ። ስፔሻሊ ኣብ ዘመናዊ ሲ ኣብ በዓል ተኸስተ ሰሎሙን ተሪፉ ጓይላ ጥራይ ኮይኑ ዝበሃል እዚ ከመይ እንታይ ርእይቶ ኣሎ? ብራቮ። ኣብኡ እንታይ ኮይኖም እዮም ኣብታ ጓይላ ጥራይ ኮይኖም? ጓይላ ጥዑም እዩ። ስጋብ ዓንቀራ ከማን ነታ ጓይላ ሲ ከምዚ ለካ ምስ እንታይ ዝበሃል ጨጎራ ሽንፍላ ኣፅርዮማ። ናይ ብሓቂ ኣፅርዮማ እዮም። ዋዕ ኣቢሎማ እዮም። ኣብኣ ጥራይ ሽንፍላ ድሕሪ ፀሪስ ፀርያስ እንታይ ኢኻ ወይ ዱለት ጌርካ ክትበልዓ ኣለካ እሞ። ሂዳ። ድሓር እንታይ እዩ ብቐረባ ከዓኒ ምሳኻ ሰሪሖም እዮም እዞም ናይ ሕጂ ንኣሽቱ ወለዶ ምሳኻ ነይሮም እዮም፣ ትፈልጦም ኢኻ ብቐረባ። ዘመናዊ ግን ሲ ኣብቲ ናይ ቀደም ተሪፉ እዩ ዝበሃል። ሕጂ ስኻ እንታይ ርእይቶ ኣለካ ብዛዕባ ሙዚቃ ብሓፈሽኡ? ብርእሰይ ዲኻ? ብለካ ዘለኹ ነታ ጓይላ ጓይላ ብለካ ሽንፍላኣ ቆንጢጦማ ካብኡ ላዕሊ ከማንሲ ዋላ ሓንቲ ክገብርዋ ብግልባጣ ክትገብርዋ ዋላ ከምዚ ዝተበሉ ገልምታት ግቡኦም ገይሮም እዮም። ኣብ ጓይላ ኣብ ዘመናዊ ኸ? ደሎ ዋይ ዘመናዊ ክትብል ከለኻ እኮ ዘመናዊ ናይ ሃገርካ ኣለካ እኮ። ሕጂ ኣብ ትግርኛ ጥራይ እዩ ክሳይ ዝገብር ዘሎ። ሙዚቃ ክትብል ከለኻ እኮ ኣነ ዝገርመኒ እቶም ትግርኛ ዋላ ትግሪኦም ዋላ ገሊኦም እታ ጓይላ እዙም ንዓ እንታይ እዩ? እንታይ ዓይነት ቢት ኣሎ መሲሉካ ኣብ ክሳይ ኣብ ኤርትራ? ሕጂ ሓደ እንታይ ኢልኒ፣ ናይ ሱዳን ቢት ትመስል ኢልንስ ትረኣኻስ እንታይ ናይ ሱዳን ቢት ዳ ናይ ክሳይ ናይ ሬጌ ስርሓለ ኢልንስ እታ ሬጌ ትግረ እያ። ሃፍታም እዩ ትግረ፣ ሳሆ፣ ኩናማ፣ ሕዳርብ። ኩናማኻ ገለ ዓይነት ከዓ ናቱ ከዓ ኣይተፈተሸን። ሕጂ ኩሎም ኣብታ ትግርኛ ኣብታ ጓይላ ከዓ ብልካ ዘለኹ ንምንታይ ሕጂ ትግርኛ ከመይ ከይዱ ነይሩ ክሳይ ኣብዚሕልካ ዳ እምበር ብዛዕባ ናይ ትግሬ ከመይ ከይዱ ነይሩ በዓል ኣንዋር ገልምታት ክፃወቱ ከለዉ ዋላ እዞም ደረፍትና በዓል ወዲ ሸኽ ዲኻ ገልምታት ከመይ ዓይነት ብጣዕሚ እዩ ፅቡቅ። በዓል መንሽ ቡዚ ኦርኬስትራ ስዑድያ ዝነበረ መንሽ ኣልኣሚን ዓብዱለጢፍ። እሰቶም ዓበይቲ ብራቮ እዚ ወዲ ጎረት። ወዲ ጎረት ሕጂ ከመይ ገይሩ ዋላ እቲ ኢንትሮዳክሽን ገልምታት ብጣዕሚ እያ። ማቤሎ ዋላ እቲ ቅዱስ እዩ። እዞም ኩሎም ጓይላ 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 ፅቡቅ እዩ ጓይላ። እወ ተረዲእኒ፣ ፅቡቅ ኢኻ ትገልፆ። እንታይ ኢልካ እቲ ጓይላ ክሳብ መጨረሽቱ ኣብፂሖሞ እዮም፣ ግን ኣብ ዘመናዊ ቁሩብ ጎዲልና ኣለና ኢኻ ኢልካ። ጽቡቕ ኢኻ ገሊጽካ ተኸስቲኖ። ኣነ ናተይ ርእይቶ እዩ። ናትካ ርእይቶ እዩ፣ ያ። ኣዎ፣ ሕጂ ኣብ ዘመናዊ ተሪካ፣ ኣነ ሕጂ ዘመናዊ፣ ኣነ ኣሜሪካዊ፣ ኣነ ዘመናዊ ናይ ሙዚቃ ክሳይ ናይ ዘይኮንኩን። ኤርትራ። ኣነ ብኸምኡ እየ ዓብየ። እዎ፣ ብዘመናዊ ሙዚቃ። ዘመናዊ ከማን እቲ ዘመናዊ ክብለካ ከለኹ፣ ዘመናዊ ናህና ኣለና ኢለ ዝሓስብ። እዎ። ካበይ ዝመጸ እዩ? ያ። እዎ፣ ካብቲ ብሄራትና ያ፣ ዝመጸ። እብለካ ኣለኹ። ካብ ቃኘው ስቴሽን ገለመታት፣ ገለመታት ከሎ ክብለካ ከለኹ፣ እዎ። በዓል ሃይለ ገብሩ፣ እዎ። ዘርኣይ ደረስ ባንድ ክበሃል። ገለመታት ተጻወትዎ ሲ፣ እዎ። እዎ። ኣብቲ እዋን እቲ ምስ በዓል ጄምስ ብራውን፣ በዓል ዊልሰን ፒከት፣ በዓል ኣርታ ፍራንክሊን፣ ከምኡታት ዓይነት ዘብል ዝገብር እዩ። ብቋንቋ ተቐይርዎ፣ ዓለም ለኻዊ ዘመናዊ ንፉዓት ኢና። ተኸስቲኖ እንታይ ክብለካ ደልየ? እዚኦም ግን ጥዕ ኣቢልካ ኣብ ጓይላ ኣብዚሖሞ ጓይላ። ኣብዚሖሞ። ስለዚ፣ ነቲ ዘመናዊ ከዓ ክጥምትዎ ኣለዎ። ኣነ ሕጂ ጓይላ ክደርፈሎም ዶ መስለካ? ሓንቲ ቅድሚ ናብኡ ምእታውና ተኸስቲኖ፣ እንታይ ሰሚዐ ሓደ ዓርክኻ ቀረባ እንታይ ኢልኒ፣ ሓዳሽ፣ ቁሩብ ዝጸንሐት ሃገረይ ትብል ደርፊ ግጥምን ዜማን ወዲእኻ ኣብ ምሳኻ ከም ዘላ ነጊሩኒ። እዚ ሓቂ ድዩ? ሃገረይ ትብል ደርፊ ኣላትካ ጥዕምቲ ኢልኒ፣ እስኪ ሕተቶ ኢልኒ። ኣላትካ ድያ? ያው፣ ያው። ከመይ እያ እስከ ንገረና፣ ኣዕልለና። ከመይ እያ እታ ግጥማ ዜማ ሃገረይ እንታይ ከመይ እያ? ሃገር፣ ሃገር፣ ሃገር ኢለ? እወ። ኣብኡ ከለኻ ኖርማል ንእሸይ ብድምፅኻ ብግጥሚ እወ። ሃገር ክትብል ከለኻ እኮ፣ ዋው፣ ኦፍ ኮርስ ሃገር ይፈትዋ እየ፣ ትርዲካ? እወ። ሕጂ ንሃገረይ ክገልጻ ከለኹ እዩ። እወ። ኣደ ድኻ፣ ኣደ ጽጉም፣ መኣዲ ናይ ስኒት ፍቕሪ፣ ዘይትቕነጥ፣ ዘይትስበር ቅንዕቲ ናይ ሓቂ በትሪ፣ ዘይተጋህሰ መሬታ፣ ኣፍሪቃዊት ወይዘሪት፣ ጩራ ናይ ምዕባለ በላሕቲ ዜጋታት መፍረይት። መን እያ? ኤርትራ። ሃገረይ፣ ሃገረይ። ብልቢ ኢኻ ተፍቅራ ንኤርትራ። ያ። ብፍሉይ ከኣ ነስመራ ከኣ ፍሉይ ፍቕሪ ኣለካ እዮም ዝብሉኻ። ኣስመራ ከ ከመይ ኢኻ ትገልጻ? ኣስመራ ከመይ ኢኻ ትገልጻ? ኣስመራ ካብ ኩሉ ኣይትፍለን። ምጽዋዕ ዓሰበይ፣ ምጽዋዕ ዓሰበይ። እቲ ግጥሚ፣ እወ፣ እወ። ናብ ትዝታ ኣቲኻ። ያ። ምጽዋዕ ዓሰበይ፣ ሃፍታም ወደባታ። ምጽዋዕ ዓሰበይ፣ መደበር ባቡራት። ጸገም የለን። ብዝኾነ፣ እታ ዝበለኒ ሓቂ ምዃና ፈሊጠ። ኣብዚኣ ሕጽር ኣቢልካ እንታይ ክትምልሰለይ ደልየ ተኸስቲኖ? ተኸስተ ኣባሓጎ ኮይኑ እዩ ኸኣ ሰሚዐ። ኣባሓጎ ኮንካ ዲኻ ሓቢቢ? Of course. ቡዋ። እንቋዕ ሓጎሰካ እሞ። ኣብዚ ንኡስ ዕድሜኻ ኣባሓጎ ክትከውን ከለኻ ሓቢቢ። እንታይ ንኡስ፣ እንታይ ንኡስ? ንእሽተይ እንዲኻ፣ መሰታይ እንዲና። ክንደይ ጌርካ ኣለኻ? 23፣ 4? እንታይ እቲ ካብ ዕድመ እሞ እዩ። ብዝኾነ ተኸስቲኖ ምሳኻ ነዊሕ ዕላል፣ ነዊሕ ዛንታ እዩ። ግን ንሎሚ ካብቲ ከምቲ ዝብሎ ካብ ባሕሪ ብጭልፋ ትንክፍ ትንክፍ ኣቢልና ኩላ ሓሊፍናዮ። ደጊመ ደጋጊመ ብሽመይን ብሽም ማናጀርና ቲጀን ከምኡ እውን ካሜራማን ምስ ኤዲተር ሚክን ጅምን ብልቢ እየ ዘመስግነካ። ኣብ መጨረሽታ ክተመስግኖ ትደሊ፣ ክትብሎ ትደሊ ነገር እንድሕር ኣሎ፣ እዛ ካሜራ ናትካ እያ። ፍቓደኛ ደስ ዝበለካ ክትዛረብ ከፍቅደልካ ቅድሚ መደብ ምዕጻውና። ኣይዋ፣ እዚ ኣጋጣሚ ምርካበይ ደስ ዝብለኒ። ከምቲ ዝድለ ከማን ክስታይ ገበርኩ፣ ኣብ ቀጻሊ ከኣ ካልእ ነገር ክንገብር፣ ናትኩም ተበግሶ ከኣ ኣነ ከኣ ደስ ዝብል እዩ። ኣነ እኳ ዋላ ሓንቲ ካልኦት ዓበይቲ ትምህርቲ ክገብሩ ዘለዉ፣ ሰነድ ክገብሩ ዝኽእሉ ስነ ጥበበኛታት እንድሕር ኣምፂኹም፣ ብጣዕሚ ደስ ዝብል እዩ። ክተመስግኖ ትደሊ፣ ንጓልካ ሰላም ክትብላ ትደሊ፣ ንደቂ ጓልካ ድሕር ኣለካ ክነፍቅደልካ። ንሙሉእ ህዝቢ ኤርትራ፣ ኣብ ዝቐረባ ግዜ ከዓ ኣነ ከዓ እዛ ዓንተወይ ዝበልካያ ደርፊ ዘይኮነት፣ ምስኣ ተወሳኺ ከዓ ኣነ ክገብር ከዓ ተስፋ ኣለኒ። ንሕና እውን ንፅበይ። ደቀይ፣ ንህዝቢ ኤርትራ፣ ንጓለይ ከዓ ቻው፣ ቻው ኢለ ጓለይ። ብልቢ ኢና ነመስግነካ። ሓደ ካብቶም ኣዝዮም ዝሰርሑን ብልቢ ነኽብረካን ኣዝና ከዓ ንፈትወካን ብምዃንና ደጊመ ክገልጸልካ ይፈቱ። ኣብ ካልእ ኣጋጣሚ ብኻልእ ክሳብ ንራኸብ፣ ተኸስቲኖ ሰሰናይ ይምነየልካ። ሓባይብና፣ ከምቲ ክትርእይዎ ዝጸናሕኩም ተኸስተ ሰሎሙን ማለት ወሓይዝ ዛንታታት ዘለዎ ኣቦ ግጥሚ፣ ኣቦ ዜማ፣ ኣብ ነፍሲ ወከፍ ትዝታ ናይ መንእሰይ ዝነብር እዩ። ዝነብር እውን ብድሕሪ ሕጂ እዩ። ዕድሜና ኣኽቢሩ ብምጽናሓ ብሽምኩምን ብሽመይን እንዳመስገንኩ፣ ሰሙንኩም ጽቡቕ ንክኾነልኩም ብኻልእ ኣጋሺ ኣብ ካልእ ኣጋጣሚ ክሳብ ንራኸብ፣ ምስ ማናጀርና ቲጄ፣ ከምኡ እውን ካሜራማን ሚኪ፣ ምስ ጂሚ ብልቢ ሰላም ንምነየልኩም። ሰሰናዩ።